سلام تعنا باللي زخبركم تملكتي تلفزيون دبصانة تግራይ علتاو زينا نهم فاشستي أبي أحمد بحية سراوي تግራይ سف زيبل وتهدراوي سعرت كم استقوم مفليتو ناب معد سلام نخقرب تحتيت لهم فاشستي أبي حزي مقراص تخصي أو جيبل زلهم بسراوي تግራይ أب عود خوينات كبيت سعرت مسقات أبو كم زخنة ديلي مافريك زتبخل غازيت أدب بأفريقيا حبيرو لهم أتي سراوي تግራይ زمزقب عوت نخالقوت تقالستي إثيوبياون تسفان مورالن كمزسنقم أب أورميا كللاوي مسقاقر منغستن كأوج أسواطو كمزقبرلون نفاشستي أبي دما عبي چنقات كمزفتقرلون اتزينا عملكيتلهم فاشستي أبي مسؤول كملاخ إسياس أفورقن كالقوت حيلتاتن بمتحبار نشمونت أوارح زكايدو ورر كاب سراوي تግራይ برتع مخته كم زقاطمون اب مودعتو دما بزسنبد سعرتو ناب حدش معراف كم استسغاغرن اتصبصاب حبيروم فاشستي ابين ملافنتو القملاخ اسياس افورقن كويناتن تجمر كاب حبرات عرب امريس زرخبو وتهدراو حجز منغستي امريكا بزغبرو دبلوماسياوي صقي كم استقارصن فاشستي ابي اب قرباوان نمختل قدما مينستر ጉዳያት ወጻ ደመቀ መኮንን ናብ ሩሲያ በመልአኽ ዝሓተቶ ሓገዝ ከም ዘይቀንዖን እቲ ጋዜጣ ገሊጹሎም ጅግና ሰራዊት ትግራይ ኣብ ልዕሊ ፋሽስቲ አብይ አሕመድ ድሙቕ ወተሃደራዊ ዓወት ብምምዝጋብ ንመብዛሕትኡ ክፋል ትግራይ ተቆጻጺሩሎ ዝበለ ዴይሊ ማቭሪክ ፋሽስቲ አብይ ነዚ ኣብ መሬት ዘሎ ሓቀ ተገንዚቡ ናብ ማዕድ ሰላም ንኽቀርብ ኣገንዚቡሎም اتين عالم زس دمم وتهدراوي سرحيت حي سراوي تግራይ وفري قالوا لعبانغان ጉዳይ مروخات وتهدرات فاشستي ابي احمدن حزون اورا اجندا عبيت ميدياتات عالمنا كوينو قصيلولهم ذا جارديان اتم مروخات اب كتما مقله ناب زتدلولهم معرفي سفر عن تخدو نبرتي كتما مقله دما سرعه نچونتن تلابيسهم ان تعذبوا من دحر دما عبيت هنصت مقله ان بصحو نزرئي مسلاوي زانتا كم صعب ادالي ولهم إلنا نرنا قد لي تسلفوا إلنا نرنا جبنا تامرتنا بحيل بجرفوا ورار حيلهم نقول سبيبوا مطول ورار تدوون هاي بلاندا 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 زيراتاتنا حزون نقصل ايوم فاشستي ابي احمد تخصيت او عبيل لخو يبل زلو غزين مغزان عقمون متنخار نمبر دليت سلام كم زيبلو تغليصوم فاشستي ابي احمد تخصيت او عبيل لخو يبل زلو بسراوي تግራይ مستسعرن غزي وسيدو عقمون متنخار نمبر حقኛ دليت سلام ስለዘለዎ አይኮነን ክብል ፋይናንሻል ታይምስ ገሊጽሎም اب كرايسيس جروب لعلواي تنتاني بوليتيكا إثيوبيا زخونو ويليام دافيسون فاشستي أبي تخصيت أو أبي للخو زبل مجلس إيو تأماني كم زيكونا قريت أملهم إزي فيدرال منغستي سبعوي حاجزن مسلات بزبل أو جيو زبلو مقرات تخصي زئمن آيكونن إلو ملهم فاشستي أبي أبلعلي من كسقاس سبعوي حاجز كجبرو زسأنح انقفات كم زقت أللو كم إلكتريكن تيليكومنيكيشن جلجالوت بمقرات دما اب تግራይ ዘሎ ሰብአዊ ቅልውላው ንኽጋደድ ይገብር ከም ዘሎን ኣብ ዝሕዝ እዋን ኣብ ትግራይ ወሕዲ ነዳዲን ገንዘብን ከም ዘሎን እትጸብጻብ ሓቢሩሎም ፌደራል መንግስቲ ኣብ ልዕሊ ስራሕቲ ሰብአዊ ሓገዝ ክገብሮ ዝጸንሐ ምትዕንቃፋት ጠጠው ንምባል ዓለም ለኸ ማሕበረሰብ ዝገብሮ ጸቕጢ ክሕይል እዩ ሰራዊት ትግራይ ድማ ትግራይ ዳግም መውጽእ ሲኢና ብፌደራል መንግስቲ እንክትዕጾ ስቂሉ ኣየር እንብባል ዊሊያም ዳቪሰን ገሊጾም ኣለዉ فاشستي أبي أحمد داقم زجمرو مأسر تتغارو تغاديدو كم زقاتسله تغليصلهم اتي تكبار اب ملو إثيوبيا كم زقاتسلن بفلاي دما اب كتما አዲስ አበባ ማእሰርትን ግፋነ ተጋሩ በዝኸፍ አመልክዑ እና ተፈጸመ ከም ዝርከብን አዲስ ስታንዳርድ ጸብጽ ይብሎም
ሲቪል ዝተኸደኑ አባላት ጸጥታን ፖሊስ አዲስ አበባን ተጋሩ በበዝሒ ኣብ ዝነብሩሉ ከባቢታት እታ ከተማም ብፍላይ ድማ ሳድሚት ኣብ ዝተባሃለ ከባቢ ንተጋሩ በአልማሚት ከአስሩን ከጋፍዑን ከም ዝተርአዩ አዲስ ስታንዳርድ ወሲኹ ሓቢሩሎም እዚ ከምዚሉና ሃሎ ፋሽስቲ አብይ አሕመድ ብዘይ ሕንከት ወተሃደራቱ ኣብ ልዕሊ ደቂ ኣንስትዮ ትግራይ ንዝፈጸምዎ ግፍዒ ከም ጅግንነት ክጀሃረሉ ተሰሚዕሎም ትማሊ ኣብ ቅድሚ እቲ ዕድመ ስልጣኑ ዘብቅዐ ዘይሕጋዊ ፓርላማ ተረኺቡ ሕወሓት ናብ ብልጽግና እንተዘጽንበረ ነይሩ ኩናት ኣይምተወልዐን ምስ በለም በዚ ኩናት ኣብ ትግራይ እንታይ ከም ዝወረደ ነፍሲ ወከፍ ትግራዊት ዓዲ ትፈልጦ እያ እንታይ ከም ዝበጽሐን ንሳተን እየን ዝፈልጣ ክብል ብብድዐ ተሰሚዕሎም እዛ ጋም ግምገማ ስተት ነው ትኩ ከቀማው ሚሳኤል ከቀማው ምናምን እንደፈለኩ አረጋለሁ ምንድነው ያደረሰው ኪሳራ የእያንዳንዱ የትግራይ እናት ትመዝነዋለች የደረሰባቸው ነገር ያቁታል ነሱ ፋሽስቲ አብይ ቅድም ሕዚ ነቲ ወተሃደራቱ ባዕዳው ሰራዊት ውልቀ መላኽ ኢሳያስ አፈወርቅን ሓይልታት ትምክሕቲ ክልል አምሓራን ኣብ ልዕሊ ደቂ ኣንስትዮ ትግራይ ዝፈጸምዎ ኣዝዩ መነወርን ንመላእ ዓለም ዘሰንበደ ንጾታዊ መጥቃዕቲ ናቶም አንስቲ ዘይ ብደቂ ተባዕትዮ ኤን ተዓሚፀን ኢሉ ነዚ ዘስካሕክሕ ግፍዒ ኣናሽዎ ከም ዝነበረ ዝዝከር እዩ ኣብ መወዳእታም ብሓየተ ሰራዊት ትግራይ ሓፍ ዘይብል ወተሃደራዊ ስዕረት ዝተጎምጎመ ፋሽስቲ አብይ ኣብ ልዕሊ ሰላማውያን ወገናት ሕነ ምፍዳይ ከም ዝኣተወ ተገሊጹሎም ፋሽስቲ አብይ ክቱር ኣነነትን ምልካው ባህርን ዝተላበሰ ጨካን መራሒ ከም ዝኾነም ኣብ ትግራይ ብዝወልዑ ኩናት ድማ ዘስካሕክሕ ግፍዕታት ከም ዝፈጸመን 1945 ዝተባሃለ መርበብ ሓበሬታ ኣፍሊጡሎም እዚ ፋሽስታዊ መራሒ በተነ ዝተቆጻጸረን ሚድያታቱ ወግሐ ጸብሐ ንወያነ ደምሲስናዮ ኢና እናበለም ብዛዕባ ኩነታት ትግራይ ሕቶ ንዘልዕል ኣካል ድማ ፕሮፓጋንዳ እዩ ዘቃልሕ ዘሎ ክብል ከም ዝጸንሐም ኣብቲ ዝሓለፈ ሰሙን ሰራዊት ትግራይ ንከተማ መቐለ ምስ ተቆጻጸረን ኣሽሓት ሙሩኻት እንትረኣዩን ድማ ኢትዮጵያውያን ከም ሰንበዱን እቲ ዜና ሓቢሩሎም ሕዚ ፋሽስቲ አብይ ኣብ ልዕሊ እቶም ብዛዕባ ትግራይ ብድፍረት ክጽሕፉ ዝጸንሑ ጋዜጠኛታት ሕነ ብምፍዳይ እናዓሰሮም ከም ዝርከብን ማሕበረሰብ ዓለም ድማ ነዚ ጨካነ ተግባር ፋሽስቲ አብይ ክኹንን ጠጠው ከብልን ከም ዝግባእ እቲ ጸብጻብ ኣመልኪቱ በአርከ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና ብኻልኦት ዜናታት ተመሊስና ክንጋንኢና ክሳብ ሽዑ ሰላም ሓልዋትና ንድሕንነትና ንብቕልጽምና ትግራይ ትስዕር